حفشاو كيدت وي غعزو ناي ولنتاو لكسدم رؤسو زخاله مسرح زحزلي حفشاو تحستو نايت مسرح كاب ناي ولنتاو لكسدم لقاسدم قدمي مقدو جميركا كسابتي نابحمو دم متكا نز سعري مسل قداماي مزغبا ريجستريشن እቶም ደም ንምልጋስ ፈቃደኛታት ዝኾኑ ወለንተኛታት ኣብ ማእከላይ ባንክ ደም ብምኻድ ወይ ከዓ ኣብ ዝተመደሉ ቦታ ወይ ሞባይል ኮሌክሽን ከምቲ ኩሉ ግዜ ስሩዕ ናይ ወለንታዊ ልግሲ ደም ዝካየደሉ ኣብ ኢስት ኣፍሪካ ኢንተርናሽናል ሜዲካል ሴንተር ከምቲ ኩሉ ግዜ ንገብሮ ብምምፃእ ናይ ምዝገባ ሬጅስትሬሽን ይጅምሩ ማለት እዩ። እዚ ምዝገባ ገለ ውልቃዊ ሓበሬታ ናይ ወለንታዊ ልግሲ ደም ዝሕብር ኮይኑ ሓፂር ድሕሪ ባይታ ንምፍላጥ ኢሉ ዝተዳለወ ሕቶታት ዝሓዘለ እዩ። ናይ ቲ ብቕዓት ረቑሒታት ከም ዘማልኡ ንምርጋዝ ድማ ይሕግዘና ማለት እዩ። ብድሕሪኡ ቀፂሉ ሓፂር ምርመራ ጥዕና ወይ ሄልዝ ስክሪኒንግ ንብሎ ይካየድ ማለት እዩ። እዚ መስርሕ ድማ ብሓደ በዓል ሞያ ጥዕና ወይ ካውንስለር ኣማኻሪ ዝካየድ ኮይኑ ንለገስቲ ምስ ሕክምናዊ ታሪኾም ልምዳዊ ንጥፈታቶምን ዝተሓሓዝ ሕቶ ከም ኣብነት ኣብ ቀረባ እዋን ዝነበረ መገሻታቶም ንዝኾነ ረክስታት ብደም ዝመሓላለፉ ዝኽእሉ ሳዕቤናት ዝተኣሳሰር ታሪኻዊ ትሕዝቶ ተኸታተል ሕቶታት ክሓትዎም ይኽእሉ። ብተወሳኺ ንለጋሲ ዓቐን ፀቕጢ ደሙን ንመጠን ሄሞግሎቢን ኣብ ደሙ ንዘሎ እኹል ናይ ኣይሮን ወይ ሓፂን ከም ዘለዎ ብምርጋፅ ብዘይ ስግኣት ንኽልግሱ ብቕዓቶም ይመዝን ማለት እዩ። ቀፂሉ ሳልሳይ ደረጃ ዶነር ፕሪፓሬሽን ንብሎ ምድላው ለገስቲ ደም ማለት እዩ። ሓደ ሰብ ንኽልግስ ብቕዕነቱ ምስ ተረጋገፀ ንለገስቲ ብዛዕባ ኣገባብ ልግሲ ደም ክህልዎ ዝኽእል ንኣሽቱ ትርኢዮታት ሓበሬታታት ይወሃቦም። ብተለምዶ ቅድሚ ምልጋሶም ቅልል ዝበለ መግቢ ክበልዑን እኹል ማይ ክሰትዩን ድማ ይምከሩ ማለት እዩ። ብድሕሪኡ ቀፂሉ ድኸይድ ምእካብ ደም ወይ ከዓ ብላድ ኮሌክሽን ንብሎ እዩ። ኣብዚ መስርሕ ለጋሲ ደም ንኽልግስ ብቕዓቱ ስለተረጋገፀ መእከቢ ደም ዝኸውን ንፁህ ሳንጣ ወይ ብላድ ባግስ ከምኡውን ክልተ ቴስቲዩስ ንላቦራቶሪ መመርመሪ ዝኸውን ምስ መለለይ ፍሉይ ቁፅሪ ዩኒክ ባርኮድ ናምበር ይወሃቦም። ዝተመዝገቡሉ ወረቐት ድማ ሒዞም ካብ ካውንስለር ናብ በዓል ሞያ ጥዕና ፌሎቦቶሚስት ንብሎ ደም ንኽቅድሑ ናብ ዝተዳለወሎም መለገሲ ዓራት ይድይቡ። እዚ መስርሕ ብተዛማዲ ቁልጡፍ ኮይኑ መብዛሕትኡ ግዜ ካብ 5 ክሳብ 10 ደቂቕ ክወስድ ይኽእል። ካብ ሓደ ሰብ ድማ ከባቢ 450 ml ማለት ፍርቂ ሊትሮ ዝኸውን ናብ ንፁህ ፀረ መርጊኢ ደም ዘለዎ አንቲኮአግላንት ዘለዎ ናብ ሓደ ሳንጣ ይእከብ። ነዚ ኣብ ሓደ ሳንጣ ዝተኣከበ ኢና ከዓ ኩሉ ግዜ 1 ዩኒት ኦፍ ብላድ ሆል ብላድ ኢልና ንፅውዖ። ሓሙሻይ ሕውየት ድሕሪ ልግሲ ደም ደም ምስ ተኣከበ ለገስቲ ንሓፂር እዋን ይዕርፉ። ፅቡቕ ስምዒት ከም ዝስምዖምን ካብ ዝኾነ ክህሉ ዝኽእል ምድንዛዝ ወይ ምቕላል ርእሲ ንምሕዋይ ድማ ዝተዳለወ ሪፍሬሽመንትስ መብዛሕትኡ ግዜ ደረጃ ፀዓት ንምምላስ ዝሕግዝ ዝኽእል ከም ፈሳሲ ለስላሳ ወይ ማይን ከምኡውን ብሽኮቲ ይወሃቦም። ካብ ኣካላትና ንዝተወስደ ዓቐን ብዝሒ ደም ኣካላትና ዳግማይ ሕውየት ወይ ከዓኒ ምትካእ ንኽገብር ካብ 24 ክሳብ 48 ሰዓታት ይወስደሉ። ሓደ ዝተለገሰ ሳንጣ ደም ሆል ብላድ ዝተፈላለዩ ቀፀላታት ወይ ክፍልታት ዝሓዘ ኮይኑ ካብቶም ቀንዲ ድማ ፕላዝማ ዝበዝሐ ማያዊ ክፋል ናይቲ ዝተለገሰ ሳንጣ ዝሓዘ ማለት እዩ፣ ፕላትሌት ደም ንምርጋእ ዝጠቅም ዝሓዘ ባእታ ዘለዎ እዩ፣ ሳልሳይ ከምኡውን ቀያሕቲ ዋህያታት ደም ወይ ሬድ ብላድ ሰልስ ንብሎም ይርከቦም። ስለዚ ኢና ከዓ ሓደ ለጋሲ ክሳብ 3 ሰባት ከድሕን ይኽእል ንብሎ። ኣካላትና ኣብ ሓደ ሰከንድ ኣስታት 20 ሚልዮን ዝኣኽሉ ሓደሽቲ ቀያሕቲ ዋህያታት ከፍሪ ይኽእል። እዚ መስርሕ ኤሪትሮፖዮሲስ ኣብ ዝለገሰ ይኹን ወይ ኣብ ዘይለገሰ ሰብ ብስሩዕ ኣብ ኣካላትና ዝካየድ ተፈጥራዊ መስርሕ ወይ ምፍራይ ሓደሽቲ ቀያሕቲ ዋህያታት ደም እዩ። ሓደ ካብቶም ምክንያት ድማ ብተፈጥሮ ሕፅረት ዕድመ ናይ ቀያሕቲ ዋህያታት ወይ ላይፍ ስፓን ኦፍ ሬድ ብላድ ሰልስ ንብሎም ክሳብ 120 መዓልታት ጥራይ ስለ ዝኾነ እዩ። ስለዚ ሓደ ካብቲ ጥቕሚ ምልጋስ ደም ብኸፊሉ ደምና ብቐሊሉ ንኽሕደስ ዓብ ተራ ኣለዎ ማለት እዩ። ስለዚ ሓደ ወለንታዊ ለጋሲ ደም ክሳብ ኣብዚ ናይ ደም
ምልጋስ መስርሕ ተነውሐ ክሳብ 1 ሰዓት ክወስደሉ ይኽእል ማለት እዩ ብሓደ ሰዓት 3 ህይወት ነድሕን ኣለና ማለት እዩ እንተኾነ ጉዕዞ ናይ ምልጋስ ደም ኣብዚ ኣይብቅዕን ናብ ማእከላይ ባንክ ደም ብምውሳድ ካልእ መስርሕ ይጅምር ሻድሻይ መስርሕ ምርመራን መስርሕ ደምን ዝበሃል ወይ ቴስቲንግ ኤንድ ፕሮሰሲንግ ኢልና ንፅውዖ እዩ እቲ ዝተኣከበ ደም ብጥንቃቐ ምልክት ወይ መለለይ ቁፅሪ ተገይሩሉ ናብ ላቦራቶሪ ክፍሊ መመርመሪ ይሓልፍ ዝተፈላለዩ መርመሪታት ድማ ይካየደሉ ንኣብነት ብደም ንዝላባዕ ሕማማት ከም HIV ታይፕ 1 ታይፕ 2 ከምኡውን ወይቦ ሄፓታይትስ B and C ንብሎ ከምኡውን ፍንጣጣ ሲፊሊስ ዝኣመሰሉ ይካየደሉ በዚ ሓደ ሸነኽ ድማ ዓይነት ጉጅለ ይጻረን ABO RH plus or minus ንብሎ ማለት እዩ እቲ ደም መስርሕ ናይ መርመራ እንዳተጻረየሉ ከሎ ከዓ ጎኒ ከም ኣድላይነትን ብዝሒ ጠለብን ገለ ካብቲ ሆል ብላድ ዩኒት ኣብ ሳንጣ ተኣኪቡ ዝነበረ ደም ናብ ዝተፈላለዩ ክፍልታት ወይ ቀጻላታት ደም ኮምፖነንትስ ንብሎ ብሴንትሪፊጅ ብብርቱዕ ሕምባበ ዙረት ተሓጊዙ ኣብ 3 ዓበይቲ ቀጻላታት ይፈላለ ብከምዚ ድማ እቲ ኣብ ሓደ ሳንጣ ባክ ዝነበረ ሆል ብላድ ናብ 3 ኣካላት ወይ ካልኦት ሳንጣ ይፈላለ እዚኦም ድማ ፕላዝማ ፕላትሌት ቀያሕቲ ዋያታት ደም ወይ ከዓ ባክል RBC ዝበሃሉ ክፍልታት ይፈላለ ማለት እዩ ሻውዓይ ምኽዛን ወይ ከዓ እቲ ስቶሬጅ ንብሎ እዩ ብድሕሪ እዚ ኩሉ ዓይነት ምርመራ ኣብ ላቦራቶሪ ነፃ ዝኾነን ዓይነት ጉጅለ ደሙ ዝተጻረየን ናብ ክፍሊ ዲስትሪቢዩሽን መኽዘን ይሓልፍ ማለት እዩ ነፍሲ ወከፍ ዓይነት ደም ድማ ዋያታት ደም ህይወቶም ንምዕቃብ ኣብ ፍሉይ መዐቀቢ ባንክ ደም ሬፍሪጀሬተር ንዘድልዮ ሰብ ክሳብ ዝወሃብ ድሉ ይኸውን ኣጠቓቕማን ጥቕሚ ናይ ዝተፈላለዩ ደም ከምዚ ዝስዕብ ይመስል ሓደ መስርሕ ምፍልላይ ዘይተኻየደሉ ሆል ብላድ ኢልና ንፅውዖ ካብ 2 ክሳብ 6 ዲግሪ ሴልሲየስ ኣብ ዘለዎ ሙቐት ዓቐን ኣብ ፍሉይ ባንክ ደም ናይ ባንክ ደም ሬፍሪጀሬተር ክሳብ 35 መዓልታት ክጸንሕ ይኽእል እዚ ሆል ብላድ ኢልና ንፅውዖ ዓይነት ደም ንኩሎም ነቶም ካልኦት ኮምፖነንትስ ደም ዘድልዮም ሕሙማት ከም ብሰንኪ ቀጻሊ መድመይቲ ወይ ኣብ ግዜ መጥባሕቲ ክሳራ ናይ ደም ዘጋጥሞም ሕሙማት ንምትካእ ዝጠቅም እዩ ካልኣይ ቀያሕቲ ዋያታት ደም ወይ ከዓኒ RBC ወይ ከዓ PRC ንብሎ ፓክድ ሬድ ብላድ ሴልስ ንብሎ ካብ 2 ክሳብ 6 ዲግሪ ሴልሲየስ ዓቐን ዘለዎ ብላድ ባንክ ሬፍሪጀሬተር ክዕቀብ ከሎ ክሳብ 42 መዓልታት ድማ ክጸንሕ ይኽእል እዚ RBC ወይ ከዓ PRC ዝበሃል ዓይነት ንጽፍሒ ደም ብላድ ቮሊዩም ናይ ሕሙም ከይወሰኸ ንዋሕዲ ደም ንምፍዋስ ዝጠቅም ዓይነት ክፋል ደም እዩ እዚ ዓይነት ድማ ብሰንኪ ካብ ስራሕ ወፃኢ ናይ ኩሊት ወይ ምፍሳስ ደም ከስዐ ማዕናጡ ዝመጽእ ሕዱር ዋሕዲ ደም ወይ ክሮኒክ ኣኔሚያ ንብሎ ዝጠቅም እዩ ካልኡ ብሰንኪ አኪዩት ብላድ ሉዝስ ብመድመይቲ ዝመጽእ ህጹጽ ናይ ምፍሳስ ደም ዘጋጥሞም ሰባት ይውዕል ማለት እዩ ብዛዕበየ ከዓ ኣብ ከም ሕማም ሲክል ሴልስ ዘይስሩዕ ቅርጺ ናይ ቀያሕቲ ዋህያታት ደም ዝኣመሰሉ ጸገማት ንዘለዎም ዓብ ኣበርክቶ ኣለዎ ማለት እዩ እቲ ሳልሳይ ዓይነት ንብሎ ክፋል ደም ድማኒ ፕላዝማ ዝበሃል ኮይኑ ኣብ ማይናስ 30 ዲግሪ ሴልሲየስ ወይ ከዓኒ ኣሉታ 30 ዲግሪ ሴንቲግሬድ ዘለዎ ፍሪዘር ክሳብ 1 ዓመት ክጸንሕ ይኽእል ፕላዝማ ብልምዲ ናይ መድመይቲ ቃጽሎን ስምባደ ሕማምን ዘለዎም ሰብ ዝውዕል ኮይኑ ከምኡውን ከቢድ ሕማም ጸላም ከብዲ ወይ ሕጽረት ናይ ምርጋእ ደም ዝተሸገሩ ሰባት ብብዝሒ ፈዋሲ ኮይኑ ንረኽቦ ራብዓይ ፕላትሌት ድማ ዝሓፀረ ዕድመን ብዙሕ ምንክብኻብን ዘድልዮ ዓይነት ደም ኮይኑ ኣብ ፕላትሌት ኣጂቴተር ወይ ከዓኒ ቀስ ኢላ ተሓቆን ማሽን ን5 መዓልታት ጥራይ ክጸንሕ ዝኽእል ኮይኑ ክሳብ 22 ዲግሪ ሴልሲየስ ወይ ከዓ ኣብ ሩም ቴምፕሬቸር ይዕቀብ ማለት እዩ ፕላትሌት መብዛሕትኡ ግዜ ኣብ መንሽሮ ከምኡውን ኣብ ከም ምትካል ኣካላት ወይ ኦርጋን ትራንስፕላንት ዝኣመሰሉ መጥባሕታዊ መስርሕ ንጥቀመሉ እዚ ድማ ሕፅረት ፕላትሌት ትሮምቦሳይቶፔንያ ዝበሃል ኩነታት ንምፍዋስ እዩ ማለት እዩ ንዘይንቡር ስራሓት ፕላትሌት ምርጋእ ደም ዝተሸገሩ ሰባት ንምፍዋስ እውን ይጠቕሙ ማለት እዩ ብከምዚ ኣገባብ ድማ ምክፍፋል ወይ ዲስትሪቢዩሽን ብጠቕላላ ብጠለብ ሆስፒታላት ወይ
ትካላት ክንክንጥዕና ከምዚ ኣብዚ ሕጂ እዋን ኣብ ኢስት ኣፍሪካ ሆስፒታል ቤዝ ዝኾነ ባንክ ደም ቆይም ደሎ ኣብ ድሌት ሕሙማትን ተመርኪሰን ዝተፈላለዩ ክፍላታት ደም ወይ ከዓኒ ብላድ ኮምፖነንትስ ትእዛዝ ይህባ ማለት እዮም እዚ ፍርያት ደም ናብ ዝምልከቶ ትካላት ሕክምና ድማ ሙቆቱ ወይ ኮልድ ቼይኑ ሓልዩ ይጓዓዝ ንህፁፅ ረድኤት ድማ ኣብ መኽዘን ድሉ ኮይኑ ይቕመጥ ሻሙናይ ናይ መወዳእታን ድማ ምትሕላፍ ደም ወይ ከዓ ብላድ ትራንስፊዥን ኢልና ንፅውዖ እዩ እቲ ተቐባሊ ወይ ደም ዘድልዮ ሰብ ሕክምናዊ ምስጋር ደም ዘድልዮ ምስ ዝኸውን ከም ኣድላይነቱን ዓይነት ደሙን ብዝሕን ብበዓል ሞያ ጥዕና ብሰራውር ደም ኣቢሉ ቅድሚ ደም ምውሃቡ ንኻልኣይ ግዜ ናይ ተቐባልን ናይ ወሃብን ዓይነት ጉጅለ ደም ወይ ኮምፓቲቢሊቲ ቴስት ዝኾነ ተጻራርነት ከይህሉ ክሮስ ማች ይካየደሉ ምትሕላፍ ደም ወይ ከዓ ብላድ ትራንስፊዥን ብተለምዶ ብዝሰልጠኑ ሰብ ሞያ ሕክምና ዝካየድ ኮይኑ ዝኾነ ክህሉ ዝኽእል ናይ ደም ምትእስሳር ኣሉታዊ ሳዕብየን ድማ ብጥንቃቐ ይከታተልዎ ማለት እዮም ኣብዚ ግዜ ምስጋር ወይ ድሕሪ ኢሉ ዝኾነ ምስጋር ደም ምትሕላፍ ደም ዝተኣሳሰር ተርእዮ acute or delay blood transfusion reaction ተባሂሉ ዝፅዋዕ ምዘጋጥም በቀጥታ ነቲ ደም ደው ኣቢሎም ናብ ዝምልከቶ ኣካል ድማ ሪፖርት ይገብሩ ኣብዚ ሙሉእ ጉዕዞ ካብ ምልጋስ ደም ጀሚርካ ክሳብቲ ናይ ተቐባሊ ሰብ ሂወት ንምድሓን ዝግበር መስርሕ እቲ ቀንድን መሰረታውን ነገር ናይ ወለንታዊ ለጋሲ ደም ቅንዕና ዓብተር ኣለዎ ብድሕሪኡ እቲ በዓል ሞያ ጥዕና ዝኽተሎ እሩም ኣገባብ መስርሕ ምርመራታትን ኣገባባትን ናይ ወለንታዊ ለጋሲ ደም ወሃብን ናይ ዝሓመመ ተቐባሊ ሂወት ንምድሓን ውሕስነት ጥዕንኦም ንምሕላው ዓብተር ኣለዎ ማለት እዩ ብሓፈሻ መስርሕ ጉዕዞ ናይ ልግሲ ደም ከም ዝረኣናዮ ይመስል ከምቲ ልሙድ ሕጂ እውን ኩላኹም ኤርትራውያን ወለንታውያን ለገስቲ ደም ኣብ ዩጋንዳ ከምቲ ልሙድ ናይ ስሩዕ ልግሲ ደም ኣብ ኢስት ኣፍሪካ ኢንተርናሽናል ሜዲካል ሴንተር ተመዲቡ ስለ ዘሎ ብሽም ማሕበር ኤርትራውያን ወለንታውያን ለገስቲ ደም ኣብ ዩጋንዳ ንኽትመፁ ፃውዒተ የቕርብ ብዝትካእ ደም ሓንቲ ሰዓት ካብ ሂወትና ወፊና ንዘይትትካእ 3 ሂወት ሰብ ነድሕን ይቕኒየለይ